ካልአይቲ መልእኽቲ ናብ ጢሞቴዎስ ምዕራፍ 3 ኣብተን ዳሕሮት መዓልትታት ግና ዘጨንቕ ግዜ ከም ዝመጽእ ፍለጥ። ሽዑ ሰባት ፈተውቲ ርእሶም፣ ፈተውቲ ገንዘብ፣ ትምክሕተኛታት፣ ትዕቢተኛታት፣ ተጻረፍቲ፣ ንወለዶም ዘይእዘዙ፣ ዘየመስግኑ፣ ቅድስና ዘይብሎም፣ ኅራሄ ዘይብሎም፣ ፍቕሪ ዘይብሎም፣ ይቕረ ዘይብሉ፣ ሓመይቲ፣ ርእሶም ዘይቈጻጸሩ፣ ጨካናት፣ ሰናይ ዘይፈቱ፣ ከዳዓት፣ ህውኻት፣ መንከማይ ባህልቲ፣ ካብ ፍቕሪ እግዚአብሔር ፍቕሪ ተድላ ዓለም ኣብሊጾም ዝፈቱ ሥርዓት ኣምልኾ ኣለዎም። ነቲ ኃይሉ ግና ይኽሕድዎ እዮም እሞ ካብዚኣቶም ረሓቕ። እዚኣቶም ናብ ገዛ ሰብ ሸሊኾም ብምእታው ነተን ኀጢአት ዝመልአን ብዝተፈላለየ ፍትወት ዝደፋፍኣ ኣንስቲ ዝማርኹ ሰባት እዮም። እዘን ኣንስቲ እዚኣተን ኵሉ ሻዕ ዝመሃራ ናብ ፍልጠት ሓቂ ክበጽሓ ግና ከቶ ዘይኽእላ እየን። ከምቲ ኢያኔስን ኢያምብሬስም ንሙሴ ዝተቓወምዎ እዞም ኣእምሮኦም ዝተበላሸወም ኣብ እምነቶም ጽንዓት ዘይብሎም ሰባት ድማ ከምኡ ነቲ ሓቂ ይቃወምዎ ኣለዉ። ግና ከምቲ ናይ ኢያኔስን ኢያምብሬስን ዕሽነት ንዅሉ ዝተገልጸ ናይ ዚኣቶም ዕሽነት ከዓ ንዅሉ ክግለጽ እዩ። ካብኡ ሓሊፎም ግና ዘስልጥዎ የብሎምን። ንስኻ ግና ትምህርተይ፣ ኣነባብራይ፣ ዕላማይ፣ እምነተይ፣ ትዕግሥተይ፣ ፍቕረይ፣ ጽንዓተይ፣ ስደተይ፣ መከራይ፣ ኵሉ እቲ ኣብ ኣንጾኪያን ኢቆንያንን ልስጥራንን ዝበጽሐንሞ ብትዕግሥቲ ዝተቐበልክዎ ስደት ትፈልጥ ኢኻ። ጐይታ ግና ካብዚ ዅሉ ኣድሓንኒ። እቶም ናይ ክርስቶስ ኢየሱስ ወገን ብምዃን ብቕድስና ክነብሩ ዝደልዩ ኵሎም ብርግጽ መከራ ክቕበሉ እዮም። እቶም ክፉኣት ሰባትን መምሰልትን ግና እናስሓቱን እናስሓቱን ናብ ዝገደደ ክፍኣት ክበጽሑ እዮም። ንስኻ ግና በቲ ዝተማርካዮን ዝተረዳእኻዮን ጽናዕ። ካብ መን ከም ዝተማርካ ትፈልጥ ኢኻ እሞም ካብ ሕፃንነትካ ጀሚርካ ብክርስቶስ ኢየሱስ ብምእማን ምድሓን ዝርከበሉ ትምህርቲ ክህባኻ ዝኽእላ ቅዱሳት መጽሕፍቲ ትፈልጥ ኢኻ። እቲ ናይ እግዚአብሔር ሰብ ፍጹም ንሰናይ ግብሪ ዅሉ ኣጸቢቑ ዝተዳለወ ምእንቲ ክኸውን ብመንፈስ እግዚአብሔር ዝተጽሓፈ መጽሓፍ ንትምህርቲ፣ ንተግሳጽ፣ ንቕንዕና ብጽድቂ መንገዲ ንምምራሕ ይጠቅም እዩ።